ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዞባ ጋሽ ባርካ ልዕሊ 750,000 ህዝቢ ጸረ ሕማም ኣንቅጺ ክኽተብ እዩ። ኣብ ዞባ ደቡብ ኣብ ምርባሕ ደርሁ ዘተኮረ ስልጠና ተዋሂቡ። ቱርኪ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ቆጵሮስ ኣጽኒዕዎ ዝጸንሐ ናይ መሸጣ ኣጽዋር እገዳ ከልዕሎ ምውሳኑ ተቓዊማ። ምስፍሕፋሕ ሽበራዊ ጉጅለ ዳዕሽ ኣብ ኣፍጋኒስታን ንጸጥታ ኤሽያ ኣብ ሓደጋ ከየእትዎ ተሰጊኡ። ዝርዝራቱ ይስዕብ። ኣብ ዞባ ጋሽ ባርካ ኣብ ውሽጢ ክልተ ሰሙን ኣስታት 750,000 ህዝቢ ጸረ ሕማም ኣንቅጺ ንምኽታብ ይስራሕ ከም ዘሎ ብ15 ታሕሳስ ኣብ ባረንቱ ኣብ ዝተኻየደ ወግዓዊ ምብጋስ ናይቲ ወፍሪ ተገሊጹ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳን ኣብ ዘስምዖ ቃል፣ እቲ ሕማም ኣንቅጺ ንምክልኻል ብደረጃ ኣህጉር ሰፊሕ ናይ ክታበት ዘመተ ይካየድ ከም ዘሎ ጠቒሱ፣ ከም ኣካል ናይቲ ካብ መፋርቕ ወርሒ ሕዳር ኣብ ኩለን ዞባታት ሃገርና ዝሰላሰል ዘሎ ወፍሪ፣ ኣብ ዞባ ጋሽ ባርካ ብልዑል ተሳታፍነት ህዝብን ኣካላት መንግስትን ተበጊሱ ከም ዘሎ ሓቢሩ። ጎኒ ጎኒ እቲ ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ኣንቅጺ፣ ካብ 6 ወርሒ ክሳብ 5 ዓመት ንዝርከቡ ህጻናት ቫይታሚን ኤ ክዕደል ምዃኑ ዶክተር ሓየሎም ጠቒሱ፣ ነቲ መደብ ንምዕዋት ኣብ ኩለን ትካላት ጥዕና ከምኡውን ኣብ ኣብያተ ትምህርትን ካልኦት ግዝያዊ ነቑጣታትን እኹል ዓቕሚ ሰብ፣ መድሃኒትን መሳለጥያን ተዋዲዱ እቲ ስራሕ ብጽፈት ይሰላሰል ከም ዘሎ ገሊጹ። ኣብቲ ጨንፈር ሓላፊ ኣሃዱ ጥዕና ኮምን ስድራ ቤትን ኣቶ ብርሃነ ኣብርሃ ንኤሪና ኣብ ዝሃቦ ሓበሬታ፣ ነቲ መደብ ንምዕዋት ምስ ስፍሓትን ኣቀማምጣን ናይቲ ዞባ ዝሳነ ኣወዳድባ ተገይሩ ስለ ዘሎ፣ እቲ መደብ ኣብ እዋኑ ክፍጸም ትጽቢት ከም ዘሎ ገሊጹ። ኣቶ ብርሃነ መወዳእታ፣ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረጽ፣ ኩሉ ነባሪ ኣብ ቀረብኡ ናብ ዘሎ መኽተቢ ነቑጣ ቀሪቡ ክኽተብን ደቁ ከኽትብን ጸዊዑ። ሓረስቶት ባዳ ንኡስ ዞባ ገልዓሎ ውሕጅ ኣብ ሕርሻዊ ትሕተ ቅርጺ ዘውርዶ ዘሎ ከቢድ ሃስያ ዘላቒ ፍታሕ ንምርካብ ዝምልከቶ ኣካል ክተሓባበሮም ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ኣብቲ መእለዪ ውሕጅ ብዘጋጠመ ዕንወት ሰፊሕ ናይ ሕርሻ መሬት ከም ዝተባሕጎገ፣ ዓመት መጸ ድማ እቲ ሓደጋ ከም ዘሎ ብምጥቃስ፣ እቲ ንምጽጋኑ ዝካየድ ጻዕርታት ማሽነሪ ስለ ዝሓትት፣ ምምሕዳር ዞባን ሚኒስትሪ ሕርሻን ፍታሕ ከናድይሉ ተላብዮም። ኣካያዲ ስራሕ ምምሕዳር ከባቢ ባዳ ኣቶ ዑመር ሳልሕ ብግድኡ፣ ምጽጋን መእለዪ ውሕጅ ራጋሊ ልዕሊ ዓቕሚ ሓረስቶት ስለ ዝኾነ ቆላሕታ ክግበረሉ ብምዝኽኻር፣ መሰረታዊ ጽገና ምስ ዝግበረሉ ልዕሊ 1,200 ሄክታር ናይ ምልማዕ ተኽእሎ ከም ዘለዎ ገሊጹ። ኣብ ዞባ ደቡብ ኣብ ሓሙሽተ ንኡስ ዞባታት ንዝርከቡ 278 ኣርባሕቲ ደርሁ ኣብ ንጥፈታቶም ዝሕግዞም ስልጠና ተዋሂቡ። እቲ ብክኢላታት ሃብቲ እንስሳ ኣብ ንኡስ ዞባታት ደቀምሓረ፣ ድባርዋ፣ መንደፈራ፣ እምኒ ሓይልን ዓዲ ዃላን ንዝርከቡ ነባራትን ሓደስትን ኣርባሕቲ ደርሁ ዝተዋህበ ስልጠና፣ ኣብ ክንክንን ኣመጋግባን ደርሁ ከምኡውን ኣገባባት ምክልኻልን ፍወሳን ሕማማት ደርሁ ዘተኮረ እዩ። ሓለፍቲ ቤት ጽሕፈት ሚኒስትሪ ሕርሻ ኣብተን ንኡስ ዞባታት፣ እቲ ዕላማ ኣርባሕቲ ደርሁ ስነ ፍልጠታዊ ኣገባብ ተጠቒሞም ዝድለ ረብሓታት ንኽረኽቡ ንምሕጋዝ ከም ዝኾነ ገሊጾም። ነቲ ስልጠና ዝሃቡ ክኢላታት ብግደኦም፣ ኣብ ኣተሓሕዛን ምሕደራን ምርባሕ ደርሁ ዘሎ ድሩት ኣፍልጦ ካብ ቀንዲ ሕጽረታት ኣርባሕቲ ምዃኑ ጠቒሶም፣ እቲ ስልጠና ነዚ ብምፍዋስ ምህርቶም ከዕብዩ ከም ዝሕግዞም ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ እቲ ዕድል ንቕሓቶም ኣብ መፍረ ደርሁ ብምዕባይ ውጽኢታዊ ስራሕ ክዓሙ ከም ዝሕግዞም ብምግላጽ፣ ሚኒስትሪ ሕርሻ ቀረብ ናውቲ መመገቢ ደርሁ ከዋድደሎም ተማሕጺኖም። ኣብዚ ዓመት ኣብ 12 ንኡስ ዞባታት ደቡብ ኣብ ምርባሕ ደርሁ ንዝነጥፉ ሓረስቶት ኣስታት 70,000 ጨቓዊት ከም እተዓደለ ካብ ጨንፈር ሃብቲ እንስሳ ናይቲ ዞባ ዝተረኽበ ሓበሬታ ኣመልኪቱ። ዜና ወጻኢ። ቱርኪ፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ቆጵሮስ ኣጽኒዕዎ ዝጸንሐ ናይ መሸጣ ኣጽዋር እገዳ ከልዕሎ ምውሳኑ ብትሪ ተቓዊማ። እቲ ስጉምቲ ኣብቲ ከባቢ ወታደራውን ጸጥታውን ዘይምርግጋእ ክፈጥር ከም ዝኽእል ሚኒስትሪ ጉዳያት ወጻኢ ቱርኪ ትማሊ ረቡዕ 18 ታሕሳስ ኣብ ዘውጽኦ መግለጺ ኣጠንቂቑ። ምምሕዳር ፕረዚደንት ዶናልድ ትራምፕ ብጉዳይ ሸመተ S-400 ዝተሰመየ ዝተራቐቐ ጸረ ሚሳይል ምስ ቱርኪ ተፈሓፊሑ ኣብ ዘለወሉ እዋን ነቲ እገዳ ከልዕሎ ምውሳኑ ንቱርኪ መልእኽቲ ንምትሕልላፍ ክኸውን ከም ዝኽእል ይእመት። ኣመሪካ ኣብ ልዕሊ እታ ገለ ክፋላ ምስ ቱርኪ፣ ገለ ክፋላ ድማ ምስ ግሪኽ እትመሓደር ቆጵሮስ ኣብ 1987 ናይ መሸጣ ኣጽዋር እገዳ ከም ዘጽደቐን ኣብዚ ሳልስቲ እዚ ከልዕሎ ከም ዝወሰነን እዩ ዝግለጽ። ሰሜናዊ ክፋል ቆጵሮስ ብቱርኪ፣ ደቡባዊ ክፋላ ድማ ብግሪኽ ዝመሓደር ኮይኑ፣ ክልቲኣተን ሃገራት ኣብ ጉዳይ ዕደና ነዳዲ ይወቓቐሳ እየን ዘለዋ። ኣቐዲማ ኣብ ዕደና ነዳዲ ዝነጥፋ ክልተ ዓበይቲ መራኽብ ናብቲ ከባቢ ዘዋፈረት ቱርኪ፣ ተወሰኽቲ መራኽብን ናውትን ክትልእኽ ምዃና ትገልጽ። ኣመሪካ እትርከበን ሓያሎ ሃገራት ምዕራብ ነቲ ካብ ግሪኽ ተቓውሞ ዝገጥሞ ዘሎ ንጥፈታት ዕደና ቱርኪ ብዕቱብ ይከታተልዎ ከም ዘለዋ ይግለጽ። ኩለመዳያዊ ዝምድና ኣመሪካን ቱርክን በብእዋኑ እናሻሕከረ ይመጽእ ከም ዘሎ ይግለጽ። ምስፍሕፋሕ ሽበራዊ ጉጅለ ዳዕሽ ኣብ ኣፍጋኒስታን ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ሩስያን ኢራንን ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዘመሓላለፋ፣ ሩስያ፣ ቻይና፣ ኢራን፣ ኣፍጋኒስታን፣ ታጂኪስታንን ኡዝቤኪስታንን ብቕድሚ ትማሊ ሰሉስ 17 ታሕሳስ ኣብ ከተማ ጣህራን ኣብ ዘካየድኦ ዞባዊ ጸጥታዊ ዋዕላ እዩ። ኣብቲ ዋዕላ፣ ኣብ ኣፍጋኒስታንን ከባቢኣን ካብ 2500 ክሳብ 4000 ኣባላት ዳዕሽ ከም ዝንቀሳቐሱ ዝሓበራ እተን ሃገራት፣ ዞባውያን ኣባል ሃገራት ንምጥፍኦም ብውህደት ክሰርሓ ኣተሓሳሲበን። ኣመሪካ ጠንቂ ናይቲ ሽበራዊ ምስፍሕፋሕ ምዃና ሩስያ ትወቅስ። ዳዕሽ ኣብ ዞባ ማእከላይ ምብራቕ ድሕሪ ዝተኻየደ ወታደራዊ ምትእትታው ሃገራት ምዕራብ ክወዳደብ ከም ዝጀመረ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብቲ ዞባ ከም እተሳዕረ ዝግለጽ ዘሎ ዳዕሽ ኣብዚ እዋን እዚ ብብዝሒ ናብ ዞባ ኤሽያ ይስፋሕፍሕ ከም ዘሎ ይፍለጥ። እቲ ዕጡቕ ጉጅለ ኣብ ኣፍጋኒስታንን ብዘካየድኦ ተደጋጋሚ መጥቃዕትታት ሰብኣዊ፣ ንዋታውን ጸጥታውን ክሳራታት ከም ዝወርድ ጸብጻባት ይጠቕሱ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ። ኣብ ዞባ ጋሽ ባርካ ልዕሊ 750,000 ህዝቢ ጸረ ሕማም ኣንቅጺ ክኽተብ እዩ። ኣብ ዞባ ደቡብ ኣብ ምርባሕ ደርሁ ዘተኮረ ስልጠና ተዋሂቡ። ቱርኪ፣ ምምሕዳር ፕረሲደንት ትራምፕ ኣብ ልዕሊ ቆጵሮስ ኣጽኒዕዎ ዝጸንሐ ናይ መሸጣ ኣጽዋር እገዳ ከልዕሎ ምውሳኑ ተቓዊማ። ምስፍሕፋሕ ሽበራዊ ጉጅለ ዳዕሽ ኣብ ኣፍጋኒስታን ንጸጥታ ሩስያ ኣብ ሓደጋ ከየእትዎ ተሰጊኡ። ዜና ኣብዚ ይፍጸም።